ሰባት ብዕቱብ ዘይወስዱኹም ወይ ናይ ህይወት ዶባትኩም ዘየኽብሩልኩም ኮይኑ ተሰሚዕኩም ይፈልጥ ዶ? ክብረት ከምዚ ኣብ ቤት መግቢ ኣቲኻ ትእዝዞ ጠለብ ኣይኮነን። ክብረት ጽዒርካ ተምጽኦ ነገር እዩ። ሕራይ እምበኣር፣ ኣብዛ ቪድዮ ኣብ ገዛእ ርእስኻ ጸኒዕኻ እንታይነትካ ከየጥፋእካ ከመይ ጌርካ ሓቀኛ ኣኽብሮት ካብ ሰብ ትረክብ ክንርኢ ክንፍትን ኢና ማለት እዩ። ኩሉ ግዜ ምክብባር መሰረት ድልዱል ዝምድናታትን ውልቃዊ ዓወትን ውሽጣዊ ርእሰ ምትእምማን እዩ። ብዘይ እዞም ዝተጠቕሱ ነገራት ኩሉ ግዜ ዋጋ ዘይብልካን ክብረት ዘይብልካን ኮይኑ ክስምዓካ ግን ንቡር እዩ ማለት እዩ። ቁጽሪ 1፣ ክብረት እንታይ እዩ ወይ ምክብባር እንታይ እዩ? ክብረት ክንብል ከለና ብዛዕባ ተፈራሒ ምዃን፣ ብዛዕባ ስልጣን ምህላው ወይ ብዛዕባ እውን ሓይሊ ምህላው ማለት ኣይኮነን። ክብረት ማለት ብዛዕባ ምክብባርን ብዛዕባ ሓድሕዳዊ ምርድዳእን እቲ ቀንዲ ትርጉሙ። ሰባት ከኣ ናይ ብሓቂ ዘኽብሩኻ ተኾይኖም ግዜኻ፣ ሓሳባትካ፣ ዶባትካ እዮም ዘኽብሩልካ ማለት እዩ። ቁጽሪ 2፣ ከመይ ጌርና ካብ ካልኦት ክብሪ ንረክብ? እቲ መጀመርያ ክመጽእ ዘለዎ ካብ ካልኦት ክብሪ ወይ ክብረት ክትረክብ እንድሕር ኮንካ፣ ክትገብሮ ዘለካ መጀመርያ ነብስኻ ኣኽብር። ንገዛእ ርእስኻ ተዘይኣኽቢርካ ካልእ ሰብ ከኽብረካ ዘይምጽባይ። ኣብ ህይወትካ ዶባት ምግባር፣ ኣብ ዘየድልዩኻ ነገራት ደው ኢልካ ግዜኻ ኣይተጥፍእ። ንኣብነት ኩሉ ግዜ ክትገብሮ ዘይትደሊ ነገር እንድሕር ኣሎ፣ እወ ኣይትበል። ምኽንያቱ ሰባት ንግዜኻ ዋጋ ከም ዘይብሉ ንኽግምቱ ዕድል ስለ ትህቦም ዘለኻ ማለት እዩ። ቁጽሪ 3፣ ቅኑዕን ዘየማትእን ኩን። መብዛሕትኡ ግዜ ሰባት ነቶም ቃሎም ዝሕልዉ ሰባት እዮም ዘኽብሩ። ሓደ ነገር ክገብር እየ ኢልካ መደብ እንድሕር ኣውጺኻ፣ ግበሮ። ንኣብነት ንዓርክኻ ክትሕግዞ ዝኾነ ቃል ተኣቲኻሉ ወይ ብሓንሳብ ንኽትወጹ ዝኾነ ቃል ድሕር ኣቲኻሉ፣ ኣብ ናይ 0 ሰዓት ኣይትሰርዝ። ምኽንያቱ ተግባራትካ ምትህናጽን ምክብባርን ስለ ዝሃንጽ ማለት እዩ። ቁጽሪ 4፣ ኣብ ህይወትካ ዶባት ምግባር። ሰባት ሚስኪን ስለ ዝኾንካ ወይ ሕያዋይ ስለ ዝኾንካ ንኽጥቀሙልካ ዕድል ኣይትሃቦም። ኩሉ ግዜ ንጹራት ዝኾኑ ዶባት ኣቐሚጥካ ብጽኑዕ ሓዞም። ንኣብነት ኣብ ክትሰርሓሉ ትደሊ ግዜ ወይ ኣብ ናይ ስራሕና ግዜ ሓደ ሰብ እንዳደወለ ድዩ ቴክስት እንዳሰደደ ድዩ ዝርብሸና እንድሕር ኮይኑ፣ ኩሉ ግዜ ይሰርሕ ስለ ዘለኹ ስራሐይ ምስ ወዳእኹ ክድውለልካ እየ ወይ ቴክስት ክገብረልካ እየ ምባል ክላመድ ክንክእል ኣለና። ሓምሻይ፣ ኣብ ልዕሊ ካልኦት ሰባት ኣኽብሮት ክህልወካ ኣለዎ። ምክብባር ክልተኣዊ መንገዲ እዩ። ኩሉ ግዜ ክብሪ እንድሕር ደሊኻ ንኻልኦት ሰባት ኣኽብሮት ሃብ። ሰባት ሓሳባት ኣብ ዝህቡሉ ግዜ ሓሳባት ናይ ሰብ ብትዕግስቲ ስማዕ፣ ሓሳባቶም ከኣ ኣኽብረሎም። ንኣብነት ሓደ ሰብ ሓሳቡ ክገልጽ ከሎ ኣይተቋርጾ፣ ጽን ኢልካ ስምዓዮ። እዚ ኸኣ ንእሽተይ ዝመስል ግን ዓቢ ኣብ ልዕሊ እቲ ሰብ ዝህቦ ዘሎ ሓሳባትን ርእይቶን ኣኽብሮት ወይ ድማ ኣብ ልዕሊ ኣኽብሮት ከም ዘለካ መግለጺ እዩ ማለት እዩ። ሻድሻይ፣ ኣብ ግዜ ጸቕጢ ህዱእ ኩን። መብዛሕትኡ ግዜ ሰባት ነቶም ኣብ ጽንኩር ኩነታት ወይ ከቢድ ኩነታት ርጉኣት ኮይኖም ዝጸንሑ ንዕኦም እዮም ዝያዳ ዘድንቑ። እዚ ኸኣ ምልክት ብስለትን ምቁጽጻርን እዩ ዘርኢ። ንኣብነት ሓደ ሰብ እንተነቒፉካ ኣብ ክንዲ ብዋዕዋዕን ብጸርፍን ምምላስ ህድእ ኢልካ ምምላስ ከድልየካ እዩ። እዚ ኸኣ ምልክት ክብሪ ማለት እዩ። ሻውዓይ፣ ካብ መርዛምን ሓደገኛን ዝኾነ ዝምድናታት ምርሓቕ። ሓደ ነገር ዘክሩ፣ ኩሉ ሰብ ኣብ ልዕሌኻ ክብሪ ክህልዎ ኣይክእልን እዩ። እዚ ኸኣ ጸገም ዘለዎ ኣይኮነን። እቲ ሓደ ነገር ንሕና ክንገብሮ ዘለና ግን ካብቶም ብቐጻሊ ዘየኽብሩናን ዘናእሱናን ሰባት ምርሓቕ እዩ። ግዜኻን ጉልበትካን ክቡር ስለ ዝኾነ ኣብ ዘየኽብሩኻ ሰባት ግዜኻ ኣይተባኽን። ሰባት ኣብ ልዕለይ ደስተኦም ገብሩ ዝገደፍኩሉ እዋናት ነይሩ እዩ። ነብሰይ ከኽብር ምጀመርኩ፣ ኣብ ህይወት ዶባት ክገብር ምጀመርኩ፣ ሓቀኛ ኮይነ ክነብር ምጀመርኩ ግን ኩሉ ነገር ተቐያይሩ። ሰባት ከኽብሩኒ ጀሚሮም ማለት እዩ። እዚ ኸኣ ከም ጠለብ ዝመጽእ ነገር ዘይኮነ ጽዒርካ ተምጽኦ ነገር እዩ። ንስኹም ከኣ ተመሳሳሊ ለውጢ ክትፈጥሩ እንድሕር ደሊኹም ኣብ ውሽጥኹም ሓደ ዓቢ ዝኾነ ሓይሊ ኣለኩም። ኣብ መወዳእታ ኣኽብሮት ብቓላትካን ብተግባራትካን ብእትገብሮም ዶባትን ትረኽቦ ነገር እዩ ማለት እዩ። ንገዛእ ርእስኻ ዋጋ ምስ ትህባ ካልኦት ሰባት ከኣ ብዋጋ ክብርኻ የኽብሩኻ። ሎሚ ጀምር፣ ንኽብርታትካ ደው በል፣ ንጹር ተዛረብ፣ ብቕንዕና ከኣ ንበር ማለት እዩ። ሕራይ እምበኣር ካብዘን ዝተጠቕሳ ኣብነታት ዝያዳ ኣበየነይቲ ክትሰርሑ ትደልዩ ኣብ ቦታ ኮመንት ጸሓፉ። ነዚ ጉዕዞን ነዚ ለውጥን ኩላትና ብሓንሳብ ንጀምሮ። ወደሓንኩም።